ሰላም፣ ከመይ ኣምሲኹም ዝኸበርኩም ተዓዘብትና? ንሎሚ ምሸት ዝተዳለወ ዜና ውሽጢ ሃገርን ወፃእን ሒዝና ቀሪብና ኣሎና። ምክትታልኩም ንዕድም። ኣርእስተ ዜና። ሃገራዊ መዓልቲ ምግራብ ብዝተፈላለየ መሰናድኦ ተዘኪራ። ቅነ ናጽነት ኣብያተ ትምህርቲ ዞባ ማእከል ብውዕዉዕ መንፈስ ይቕጽል ኣሎ። ኣብ ናቕፋ ዝርከባ ኣሓዳርቲ ኣብያተ ትምህርቲ ናውቲ ቴክኖሎጂ ሓበሬታ ብሓገዝ ረኺበን። ወተሃደራዊ መሰጋገሪ ባይቶን ተቓወምቲ ሓይልታትን ሱዳን ኣብ ገደብ መሰጋገሪ ግዜ ተሰማሚዖም። መንግስቲ ስዑድያ ኣብ ልዕሊ ማእከላት መዐደኒ ነዳዲ ሃገሩ ሽበራዊ መጥቃዕቲ ከም ዝተኻየደ ኣፍሊጡ። ኣሜሪካን ሩስያን ኣብ ዝተፈላለዩ ኣህጉራዊ ጉዳያት ፍልልያት ከም ዘለወን ሓቢረን። መግለጺ መንግስቲ ኤርትራ ብዛዕባ ኣብ ልዕሊ ስዑድያ ዝተፈጸመ መጥቃዕቲ። ህዝብን መንግስትን ኤርትራ ነቲ ኣብ ልዕሊ ስዑድያ ዝተፈጸመ ትርጉም ኣልቦ ንህውከት ዞባናን ዓለምን ዝቐንዐ መጥቃዕቲ እናውገዙ፣ ምሕዝነቶም ምስ ህዝብን መንግስትን ንግስነት ስዑዲ ዓረብ ይገልጹ። 15 ጉንበት ሃገራዊ መዓልቲ ምግራብ ንደቅና ውሑስ ኣከባቢ ነውርሶም ብዝብል ቴማ ንጥቕሚ ገረብ ብዘንጸባርቕ መሰናድኦታት ሎሚ ንመበል 13 ዓመታ ተዘኪራ። ነቲ ስነ ስርዓት ዝተኸታተለ ጋዜጠኛ ሃብቶም ፍረዝጊ ተወሳኺ ጸብጻብ ኣለዎ። ሊድያ ተኽለማርያም ከተቕርቦ እያ። ኣብ ቀጽሪ ኤክስፖ ኣብ ዝተኻየደ ስነ ስርዓት፣ ብርሰት ኣግራብን እንስሳ ዘገዳምን ዛጊት ብድሆ ኮይኖም ዘለዉ ኣሰከፍቲ ተርእዮታት ምዃኖም ዝገለጸ ኣወሃሃዲ ሽማግለ ሓምላይ ወፍሪ ኣቶ ፍጹም ሓጎስ፣ ኣብዚ ዓመት እዚ ብኣባላት ሓይልታት ምክልኻል ዝተወስደ ተበግሶ ሓለዋ ኣሕዛእቲ፣ ከምኡ እውን ብዝተፈላለያ መንግስታውያን ኣካላት ዝተኻየደ ናይ ምቋምን ምሕደራን መደበራት ፈልሲ ንጥፈታት ብኣብነት ዝጥቀስ ዕዮ ምንባሩ ብምግላጽ፣ እዚ ተበግሶታት እዚ ብስፍሓት ክሰዓብ ጸዊዑ። ዕላማ ሽማግለ ሓምላይ ወፍሪ ተርእዮ ብርሰት ኣግራብ ናብ ዝተሓተ ደረጃ ብምውራድ ምስራሕ እዩ። ተጀሚሩ ዘሎ ልምዓታዊ ንጥፈታት ናብ ዝበረኸ ደረጃ ንምብጽሑን ብኡ ኣቢልካ ግርማ መሬት ናብ ንቡር ንምምላስ ዜጋታት ብሓፈሻ ኣመሓደርትን ዝምልከቶም ኣካላትን ድማ ብፍላይ ተረኦም ከዕዝዙ በዚ ኣጋጣሚ ንጽውዕ። ዋና ኣካየዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ ብወገኑ፣ ሃገራዊ መዓልቲ ምግራብ ኣብ ልዕሊ ኣብረስቲ ኣግራብን እንስሳ ዘገዳምን ክውሰዱ ዝጸንሑ ስጉምትታት ኣብ ክንዲ ዝእርሙ ኣተባባዕቲ ኮይኖም ብምህላዎም፣ ኣራሚ ሕጋዊ ስጉምቲ ምውሳድን ንዘሎ መምርሒታት ስራሕ ምኽላስን ብዕቱብ ክስራሓሉ ከም ዝግባእ እተዘኻኽር ዕለት ምዃና ገሊጹ። ኩሉ ዘይሕረስን ዝባደመን መሬት ሃገርና ንኽለምዕ ዝሓተና ውዳቤ፣ ሞያዊ ዓቕሚ፣ ባጀትን ብሓደ ሁመት ብሓባር ንኸነሰላስል ዘዛኒ ኣይኮነን። ስለዚ ሎሚ ዕለት ኩሉ መሻርኽቲ ንዘለና ናይ ሓባር ብድሆ ክንገጥም ብልዑል ተሳታፍነት እጃምና ከነበርክት በዚ ኣጋጣሚ ከዘኻኽር ይፈቱ። ኣብ ዝሓለፈ ዓመት ጠንቁ ብዘይተፈልጠ ምኽንያት ሸውዓተ ሓራምዝ ሞይቶም ከም ዝተረኽቡ ዝጠቐሰ ኣቶ ኣብርሃ፣ ከምዚ ዝኣመሰለ ተርእዮታት ንምግታእ ምስ ህዝቢ፣ ምምሕዳራትን ሚኒስትሪ ሕርሻን ዝተወሃሃደ ስራሕ ምክያድ ከም ዘድሊ ኣብሪሆም። ገረብ ዘብርስ ዘሎ እቲ በሊሕ ፋስ ዘይኮነ እቲ ጎዲም ሓንጎል እዩ ዝበለ ሚኒስተር ሕርሻ ኣቶ ኣረፋይነ በርሀ፣ ተካእቲ ወለዶታት ብባህሊ ምግራብ ክኹስኮሱ፣ ዓበይቲ ፍጻሜታት ብምግራብ ክስነዩ፣ ከምኡ እውን ብኮም፣ ትካላትን ውልቀ ሰባትን ዝትከሉ ፈልስታትን ናይ ምጽዳቕ ተኽእሎኦም ዕዙዝ ስለ ዝኾነ ክድፈኣሎም ብምዝኽኻር፣ ክልተ መጻምድቲ ኣብ ዕለተ መርዕኦም ንዝወሰድዎ 500 ፈልሲ ገረብ ናይ ምትካል ኣብነታዊ ተበግሶ ከም ኣብነት ብምጥቃስ ሞጊሱ። እዛ እንነብረላ መሬት ካብ ኣቦታትና ዝወረስናያ ዘይኮነትስ፣ ካብ ደቅና ዝተለቃሕናያ እያ ዝብል ንኣተሓሕዛ ኣከባቢ ዝገልጽ ለባም ኣዘራርባ ኣሎ። ሓቂ ድማ እዩ። ከምኡ ስለ ዝኾነ እዩ ድማ ቆልዑትናን መንእሰያትናን ኣብ ምዕቃብን ምድንፋዕን ኣከባቢ ልዑል ኣቓልቦ ክገብሩ ክንኩስኩሶምን ክንምልምሎምን ዝግብኣና። ኣብ መዋእለ ህጻናት፣ መባእታን ካልኣይ ደረጃን ዝርከቡ ተምሃሮ ደቅና ንኣብያተ ትምህርቶምን ከባቢኦምን ናብ ሓምላይ ምእንቲ ክቕይርዎ ሓምላይ ክለባት ይቖማ ኣለዋ። ቆልዓ ብንኡሱ ቆርበት ብርሑሱ ከም ዝበሃል ከኣ፣ በዚ መንፈስ እዚ ተኾስኪሶም እንተዓብዮም፣ ብዛዕባ ልምዓት ዝህልዎም መንፈስን ድርኺትን ልዑል ከም ዝኸውን ዘጠራጥር ኣይኮነን። ኣብቲ ኣጋጣሚ ንጥፈታት ምግራብ ብመንጽር ዝጸደቐ መጠን ምክትታል ኣግራብን እንስሳ ዘገዳምን ዘብርህ ብኣሃዛት ዝተሰነየ ጸብጻባት በብዞብኡ፣ ከምኡ እውን ንኣገዳስነት ገረብ ኣብ ህላወ ጥዑይ ኣከባቢ፣ ኣሉታዊ ጽልዋን ሓደገኝነትን ምብራስ ኣግራብ፣ ተጠቃምነት መጎጎ ኣድሓነት ኣብ ዕቃበ ኣከባቢ ብሓፈሻ፣ ሃብቲ ገረብ ድማ ብፍላይ ዝገልጽ ስነጥበባዊ መሰናድኦታት ቀሪቦም። ኣብ መወዳእታ፣ ኣብ ውሽጢ እዚ ዓመት ብኣብነት ዝጥቀስ ንጥፈታት ምግራብ ንዘሰላሰሉ 83 ውልቀ ሰባትን ትካላትን ናውቲ ማሕረስ፣ ብጸሓያዊ ጸዓት ዝሰርሕ መብራህትን ብሽክለታታትን ተሸሊሞም። ብ7 ግንቦት ዝጀመረ ቅነ ናጽነት ኣብያተ ትምህርቲ ዞባ ማእከል ንዝሓለፈ ታሪኽ ጽንዓትን መኸተን ህዝቢ ኤርትራ ብዘጉልሕ መደባት ተሰንዩ ብድምቀት ይሰላሰል ከም ዘሎ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ባህሊ ስፖርትን ጥዕናን መምህር እስቲፋኖስ ገብረሃዋርያት ሓቢሮም። መምህር እስቲፋኖስ ንኤሪና ኣብ ዝሃቦ ሓበሬታ፣ እቲ 18 ግንቦት ዝቕጽል መደባት ብተሳታፍነት 282 ካብ መዋእለ ህጻናት ክሳብ ካልኣይ ደረጃ ኣብያተ ትምህርቲ ይካየድ ከም ዘሎ ብምጥቃስ፣ ኣብ ርእሲ እቲ ታሪኽ ኣብ ምስግጋር ዘለዎ ኣስተዋጽኦ፣ ኣብ መንጎ ተምሃሮ እውን ሕውነትን ምትሕልላይን ከም ዝኹስኩስ ገሊጾም። መምህራንን ወለድን ብወገኖም፣ ቅነ ናጽነት ኣብያተ ትምህርቲ ዝተኻየደ ቃልስን ዝተኸፍለ መስዋእትን ብመልክዕ ስነ ጥበብ ህያው ጌርካ ብምቕራብ፣ ካብ ወለዶ ናብ ወለዶ ንምስግጋሩ ኣብ ዝካየድ ጻዕሪ ሓጋዚ ተራ ስለ ዘለዎ፣ ኣብያተ ትምህርቲ ዓቢ ቆላሕታ ከም ዝህብኦ ኣብሪሆም። ኣብ ንኡስ ዞባ ናቕፋ ዝርከባ ኣሕደርቲ ኣብያተ ትምህርቲ ካልኣይ ደረጃ ጻብራን ማእከላይ ደረጃ ስሙድን ንመስርሕ ምምሃርን ምስትምሃርን ዘበርኽ ናውቲ ዲጂታላዊ ቤት ንባብን ካልእ ንብረትን ብሓገዝ ረኺበን። እቲ ኣብ ወጻኢ ካብ ዝነብሩ ዜጋታት ዝተላእከ ኣስታት 10,000 ዶላር ዝግመት ንብረት፣ ፕሮጀክትታት፣ መጉልሒ ድምጺ፣ ሰርቨር፣ ዋይፋይን ካልእን ዘጠቓለለ ኮይኑ፣ ድሮ ትካል ሮራ ዲጂታላዊ ቤት ንባብ ተኺልዎ ንኣገልግሎት በቒዑ ኣሎ። ኣብቲ ናይ ምርኻብ ስነ ስርዓት ወኪልቶም ነቲ ንብረት ዝለገሱ ዜጋታት ኣቶ ሄኖክ ዑቕባማርያም ኣብ ዝሃቦ ቃል፣ ዕላማ እቲ ሓገዝ ተምሃሮ ምስ ምዕባለ ቴክኖሎጂ ሓበሬታ ንኽስጉሙን ተወዳዳርነቶም ንኸዕብዩን ከም ዝኾነ ገሊጹ። ርእሰ መምህር ቤት ትምህርቲ ካልኣይ ደረጃ ጻብራ ኣቶ ተስፋዝጊ ደግለል ብወገኑ፣ ምትእትታው ዲጂታላዊ ቤት ንባብ ኣብያተ ትምህርቲ፣ ተምሃሮ ነቲ ብክልሰ ሓሳብ ዝቐሰምዎ ትምህርትን ብስእልን ድምጽን ኣሰንዮም ብዝግባእ ንኽርድእዎ፣ ከምኡውን መወከሲ ጽሑፋት ብቐሊሉ ንኽረኽቡ ስለ ዝሕግዞም፣ ኣብ ብቕዓትን ውጽኢትን ትምህርትን ተምሃሮን ወሳኒ ግደ ከም ዝህልዎ ሓቢሮም። ሓላፊ ኣብያተ ትምህርቲ ንኡስ ዞባ ናቕፋ መምህር ዓብዱላህ ሳልሕ ድማ፣ ተኣታትዩ ዘሎ ቴክኖሎጂ ተምሃሮ ብባዕላዊ ጻዕሪ ነብሶም ንኸማዕብሉ ዝያዳ ዕድል ዝፈጥር ምዃኑ ኣገንዚቡ። ኣብ ዞባ ደቡብ ኣብ ሃገራዊ መርመራ ሻሙናይ ክፍሊ ብሉጽ ውጽኢት ንዘመዝገቡ ተምሃሮ ዝዕደል ሽልማት ኣብ ተምሃሮ ቅዱስ ናይ ውድድር መንፈስ ምፍጣር ዓቢ ጽልዋ ይገብር ከም ዘሎ ተሓቢሩ። እዚ ዝተሓበረ ብሉጽ ውጽኢት ንዘመዝገቡ ተምሃሮ ኣብያተ ትምህርቲ ንኡስ ዞባታት መንደፈራ፣ ዓዲ ዃላ፣ ዓረዛ፣ ድባርዋ፣ እምኒ ሓይልን ማይምነን ብ14 ግንቦት ሽልማት ኣብ ዝዓደሉሉ እዩ። እቲ ሽልማት መቐጸልታ ናይቲ ብ8 ግንቦት ኣብ ከተማ ደቀምሓረ ዝተኻየደ ሓሙሻይ ዙርያ ምዕዳል ሽልማት ዒንዳማሶ እዩ። ተሸለምቲ ንኤሪና ኣብ ዝሃብዎ ሓበሬታ፣ መደብ ኣውጺእኻ ምጽናዕ፣ ግዜኻ ብግቡእ ምጥቃም፣ ኣብ ንጥፈታት ትምህርቲ ብግቡእ ምስታፍ፣ ኣብ ክፍሊ ኣቓልቦኻ ናብ መምህር ምግባር፣ ምክትታል መምህራንን ወለድን እቶም ንዓወታት ዘብቅዕዎም ደረጃታት ከም ዝኾነ ገሊጾም። ኣብ ዞባ ደቡብ ኣብ ቀዳማይ ዙርያ ን115፣ ካልኣይ ዙርያ ን194፣ ኣብ ሳልሳይ ዙርያ ን196፣ ኣብ ራብዓይ ዙርያ ን228፣ ኣብ ሓሙሻይ ዙርያ ድማ ን268 ተምሃሮ ሽልማት ዒንዳማሶ ከም እተዓደለ ሰነዳት ቤት ጽሕፈት ሃማመተኤ ዞባ ደቡብ የነጽር። ብዘይካዚ፣ ኣብቲ ኣጋጣሚ ንሽዱሽተ ጽጉማት ተምሃሮ ናይ ብሽክለታ ሓገዝ ከም እተዋህበ ወኪል ኤሪና ሓቢሩ። ሕርሻ ሓያል ጻዕሪ ምስ እተገብረሉ፣ ፍረ ጻማኻ ከም ዘይከልኣካ በቲ ተመክሮ ዝሓልፉ ኣልማዕቲ ዘረጋግጽዎ ሓቂ እዩ። ኣብ ምምሕዳር ከባቢ ምለዛናይ ዝነጥፍ ኣብነታዊ ኣልማዒ ዘሰላሰሎ ንጥፈታት፣ ዝጸለወ ንጥፈታት ህያው ኣብነት እዩ። ወኪል ኤሪና መብራህቱ ኣሚነ ንዘዳለዎ ጸብጻብ ዳናይት ገብረሂወት ከተንብቦ እያ። ኣብ ምምሕዳር ከባቢ ምለዛናይ ንኡስ ዞባ ሎጎ ዓንሰባ ዝነጥፍ ኣብነታዊ ኣልማዒ፣ ክዕወት እየ ኢልካ ዝጸዓርካሉ ፍረ ጻማኻ ኣይትስእነሉን ኢኻ ብዝብል መንፈስ ተደሪኹ፣ ገንዘቡን ጉልበቱን ኣወሃሂዱ ንከባቢኡ ዝጸለወ ንጥፈታት ኣሰላሲሉ። ጎቦታትን ስንጭሮታትን መድሚዱ ብውሱን ፈልሲ ኮሚደረ ጀሚሩ ናብ መፍረ ንህብን ፍረታትን ዝተሰጋገረ ኣቶ ዮሴፍ ዘርኣይ፣ ቀንዲ ማሕንቆ ኮይንዎ ንዝጸንሐ ምንጪ ማይ ንምፍታሕ ብዓቕሙን ደገፍ ፈተውትን ራህያ ከም ዝሰርሐ ሓቢሩ። ኣብ ትሕቲ እታ ራህያ ኣስታት 400 ኣትክልቲ ለሚን፣ ኣራንሺ፣ ዘይቱንን ማንጉስን ከም ዘፍለሰ፣ ድሮ እውን እቲ ኣስታት 300 ኣብ መፍረ ከም ዝበጽሐ ብምግላጽ፣ ሚኒስትሪ ሕርሻ፣ ቤተሰቡን ምምሕዳር ንኡስ ዞባ ሎጎ ዓንሰባን ንዝገበሩሉ ሓገዝ ኣመስጊኑ። ግቡእ መሬት ዝበሃል ኣብዚስ ኣይነበረን። ኣብዛ ስግር እዚኣን ኣብዚኣን ክልተ ደረት ነይረን ረቀቕቲ፣ በቃ። ካልእ ኣይነበረ፣ ካልእ ስንጭሮን ኣእማንን ገለን ዝዓብለሎ ከምኡ ነይሩ። ንኸልምዖ ኢለ ጥራይ፣ ንዳሕራይ ግዜስ ክገብር ይኽእል እዩ። ሓያል ዝኾነ ጻዕሪ ኣካይደሉ፣ ዓቢ ስንጭሮ እዩ ነይሩ። ክንደይ ሸቃሎ፣ ክንደይ ጉልበት፣ ክንደይ ኣፍራዛት በልዩ፣ ዒላ ወጺኡ፣ ተደፊንዎ ሕጂ። መልሹ ካልኣይ ግዜ ወጺኡ፣ እቲ ዒላ ከዓ ኣዕጋቢ ኣይኮነን። እምበኣር ኣነ ነዚ መሬት እዚ እናጠፍአት ምለይ ርእየ ኢለ፣ ካብዚ ግራት እያ ብርሃነ ዝለዓል ዘሎ። ኣብኡ ማይ ነይራ፣ ሓንቲ ሞተረ ገዚአ፣ ነዛ ዒላ ተሓድስ ዘላ ክመልእ ኢለ ከዓ ፈቲነ። እንተኾነ እቲ ዒላ ከዓ ክመልኦ ኣይከኣለን፣ እቲ ማይ ከዓ ተወዲኡ ዝለዓል ዘሎ ማለት እዩ፣ ሓሪሩ። እዚ መብዛሕትኡ ኣራንሺ ኮይኑ፣ ውሕድ ዝበለ ዘይቲ ቡኒ፣ ሓደ 10 ዝኸውን ለሚን፣ ከምኡ እውን ማንጉስ ፈቲነ ኣለኹ፣ ንኣሽቱ ኣሎ። ጠቕላላ ገረብ ግን ልዕሊ 420 ገረብ እዩ ኣብዚ ግራት ዘሎ። ነቲ ስራሕ ብቐረባ ዝተኸታተለ ጆሜትራ ረዘነ ተኽሊት ንኤሪና ኣብ ዝሃቦ ሓበሬታ፣ እታ 12 ሜትሮ ብራኸን 70 ሜትሮ ጎንን ዘለዋ ራህያ፣ 35,000 ሜትር ኪዩብ ማይ ክትሕዝ ከም እትኽእል ብምሕባር፣ ኣብ ትሕቲኣ ዝለምዕ ዘሎ 2 ሄክታር ጀራዲን ኣብ ጽቡቕ ደረጃ ከም ዝርከብ ኣብሪሁ። ሓላፊት ቁጠባዊ ልምዓት ንኡስ ዞባ ሎጎ ዓንሰባ ወይዘሮ ኤልሳ ርእሶም፣ ንጻዕሪ እቲ ኣብነታዊ ሓረስታይ ድሕሪ ምምጓስ፣ ብደረጃ ንኡስ ዞባ ጥራሕ ዘይኮነ፣ ብደረጃ ዞባ እውን ኣብነት ክኸውን ከም ዝኽእል ኣሚታ። በቲ ስራሕ ዝተሓጎሱ ነበርቲ ምለዛናይ፣ ብወፈራ ኣብታ ራህያ ረብራብ እምኒ ከም ዘካየዱን ክሳብ ኣብ መፈጸምትኡ ክድግፍዎ ምዃኖምን ኣረጋጊጾም። ኣበጋግስኡ ብጣዕሚ ገርመካ እዩ ናይ ዮሴፍ። ሰባር እምኒ ነይሩ። ጸኒሑ እውን ንህቢ ገለ ፈቲኑ። ጸኒሑ ናይ ጀርዲን ተኽሊ ሰጊሩ ንኹሉ እናማልአ። ጸኒሑ እውን ትካል ገይሩ ኣሎ። ንእሽተይ ድኳን ነይራቶ፣ መኪና ገይሩ ኣሎ። እቲ ዝሰርሖ እቶት ዋላ ተለቂሑ እናወሰኸ ኣብ ልምዓት ጥራይ ወፍሩ። ኩሉ ግዜ እቲ ኣረዳድኡን ኣተሓሳስቡን በሊሕ እዩ። ናይ ነዊሕ ዝጥምትን ናይ ነዊሕ ዝሓስብን ሰብ እዩ። መጨረሻ ከዓኒ ከመይ ገይሩ ኣኽሊሉ ኣብዚ ቦታ እዚ እናነበረ ከሎ ንዲጋ ዝኣክል ክውድብ ፈቲኑ። ንዓዲ እውን ብወፈራ መልክዕ ምስ ዓደመና እቲ ናቱ ተበግሶ ርኢና ብዓዲ ኣብዚ ዓዲ ኣብዚ ቦታ እዚ መፂኡ ዘሎ። ምኽንያቱ ሞራል ስለ ዝግብኦ። ሓደ ውልቀ ሰብ ዮሴፍ ቀይዘርኣይ ዝተባህለ ዘስርሕ ዘሎ ኮይኑ፣ እዚ ህዝቢ ኣብ ዘሎ ከዓኒ ንዕኡ ሞራልን ምትብባዕን ኣብዚ መፂኡ ምስኡ ይሰርሕ ኣሎ፣ ከም ትሪእዎ ዘለኹም ዓዲ ሙሉእ። እዚ ከዓ ራህያ ዲጋ፣ ኣብ ልዕሊ ዲጋ ኮይኑ፣ ንመጻኢ እውን ንዕኡ ኮይኑ ንህዝቢ ከም ዝኸውን ስለ ንተኣማመን፣ እቲ ዓዲ ከዓኒ ድጋፍ ንዕኡ ይሰርሕ ኣሎ። እዚ ናይ ሓደ ውልቀ ሰብ ጥራሕ ዘይኮነ፣ ናይ ዓዲ ጥቕሚ እዩ። ናይ ዓዲ ሙሉእ ናይ ምለዛናይ ልምዓት ስለ ዝኾነ፣ ንሕና በዚ ሕጉሳትን ምጉሳትን ስለ ዝኾንና፣ ክንሕግዞ ብማእቶት እውን ድልዋት ኢና፣ ብዓዲ ደረጃ። እዚ ህዝቢ እዚ እንተ ደኣ ሒዝካ፣ ካልእ ደገፍ ኣየድልየካን እዩ። ከም ትሪእዎ ዘለኹም፣ እዚ ህዝቢ እዚ ኩሉ ግዜ ኣብ ጎንኻ ዝብል ህዝቢ እዩ። ኣብ ጎነይ ኮይኑ ከዓ ምሳይ ይቃለስ ኣሎ። ኣብ ንኡስ ዞባ መንሱራ ዝተኸፍተ መደብ ትምህርቲ ንዓበይቲ ብዝተፈላለየ ጸገማት ናይ ትምህርቲ ግዜኦም ዝሓለፈ ዜጋታት መሃይምነት ከጥፍኡን ኪንኡ ክስጉሙን ልዑል ኣስተዋጽኦ ይገብር ከም ዘሎ ተሓቢሩ። ሱፐርቫይዘር ኣብያተ ትምህርቲ ናይቲ ንኡስ ዞባ መምህር ኣድም መሓመድ ዓሊ ኣብ ዝሃቦ ሓበሬታ፣ ዕላማ እቲ ኣብ 30 ነቑጣታት ዝወሃብ ዘሎ መደብ ዓበይቲ መሃይምነት ዘጥፍእሉ፣ ንኣሽቱ ድማ ንመዛንኦም ዘርክብሉ ዕድላት ምጥጣሕ ከም ዝኾነ ኣብሪሁ። ዛጊት ብዝተሰላሰለ ዕማም ብመደብ ዓረዮት ክሳብ ሳልሳይ ክፍሊ ዝበጽሑ ቆልዑ፣ ብመደብ ትምህርቲ ንዓበይቲ ድማ ክሳብ ሻውዓይ ክፍሊ ዝበጽሑ ዓበይቲ ከም ዘለዉ ኣረዲኡ። ተሳተፍትነት ደቂ ኣንስትዮ ኣብ መደብ ትምህርቲ ንዓበይቲ ዝምስገን ምዃኑ ዝጠቐሰ መምህር ኣደም፣ ኣካዳሚያዊ ብቕዓተን ኣበሪኸን ክሳብ ማእከላይ ደረጃ ዝበጽሓን ንኻልኦት ዜጋታት መሃይምነት ኣብ ምጥፋእ ኣበርክቶ ዝገብራ ዘለዋን ከም ዘለዋ ገሊጹ። ኣብ ንኡስ ዞባ መንሱራ 1754 ኣብ መደብ ትምህርቲ ንዓበይቲ፣ 321 ድማ ኣብ መደብ ዓረዮት ትምህርቶም ዝከታተሉ ዘለዉ ሰነዳት ቤት ጽሕፈት ትምህርቲ ናይቲ ዞባ የመልክቱ። ኣብ ንኡስ ዞባ ሓጋዝ ኣፍልጦ ህዝቢ ኣብ ሕጊ ንምብራኽ ዝውደብ ኣስተምህሮታት ኣብ ምክልኻልን ምቁጽጻርን ገበናትን በደላትን ጽቡቕ ውጽኢት ይርከቦ ከም ዘሎ ኣዛዚ መደበር ፖሊስ እቲ ንኡስ ዞባ ተለንተ ዛይድ ተስፋዝጊ ሓቢሮም። ካብ 2 ክሳብ 13 ጉንበት ምስ ነበርቲ በብከባቢኡን በብትካሉን ብዝገበሮ ርክባት ተለንተ ዛይድ ዝወሃብ ኣስተምህሮ ኣብ ግብሪ ይውዕል ስለ ዘሎ ተርእዮ ገበናትን በደላትን ከም ዝነከየ ብምጥቃስ፣ ብህዝቢ ዝተመርጹ 215 ኮማዊ ፖሊስ እውን ልዑል ኣስተዋጽኦ ይገብሩ ከም ዘለዉ ኣብሪሁ። ንዝበለጸ ውጽኢት ሕብረተሰብ ብሓፈሻ፣ ወለዲ ድማ ብፍላይ ኣብ ምክትታልን ምምእዛንን ደቆም ዕቱባት ክኾኑ ብምዝኽኻር፣ ካብ ዓይኒ ህዝቢ ዝኽወል ገበን ስለ ዘየለ፣ ገበንን ገበነኛታትን ንምቅላዕ ነበርቲ ምስ ፖሊስ ዝገብርዎ ምትሕብባር ከዕዝዙ ተላብዩ። ንሓደጋታት ትራፊክ ብዝምልከት ድማ ተለንተ ዛይድ፣ መስተ ሰቲኻ መኪና ምምራሕ፣ ፍቓድ መምርሒ መኪና ዘይብልካ ምዝዋር፣ መስመርካ ዘይምሓዝን ልዕሊ ዓቐን ምጽዓንን ካብቶም ቀንዲ ጠንቅታት ሓደጋ ምዃኖም ብምግላጽ፣ ወነንቲ ተሽከርከርቲ ካብ ከምዚ ዝኣመሰለ ጥሕሰት ሕጊ ክቑጠቡ ኣተሓሳሲቡ። ሓላፊ ምርመራ ገበን ምኽትል ተለንተ ተኽለ ሓጎስን ሓላፊ ምክልኻል ገበን ሰርጌንቲ ሰመረ ተወልደብርሃንን ብወገኖም፣ ገበን ቅድሚ ምፍጻሙ ሳዕቤናት ገበን ምግንዛብ መሰረታዊ ከም ዝኾነ ድሕሪ ምብራህ፣ ኣብ ተራ ባህልን ክብርታትን ሕብረተሰብ ኣብ ምክልኻልን በደላትን ገበናትን ዘተኮረ መብርሂ ሂቦም። ሰራሕተኛታት ንኡስ ዞባ ዓረዛ ብ8 ጉንበት ኣብ ዘሰላሰልዎ ሓሙሻይ ጉባኤ ውዳቤኦም ኣበርክቶኦም ኣብ መደባት ልምዓት ከም ዘዕዝዙ ገሊጾም። ኣብቲ ሓያል ውድብ መንእሰያት መሰረት ምዕባለ ሃገር ብዝብል ቴማ ዝተኻየደ ጉባኤ፣ ኣብ ዝሓለፈ ዓመታት ናይ ዝተሰላሰለ ንጥፈታት ጸብጻብ ቀሪቡን ዘተ ተኻይዱሉን። ኣብ ዝቐረበ ጸብጻብ፣ ኣብ ምግራብ፣ ምሕጋዝ ጽጉማት ስድራ ቤታት ከምኡውን ኣብ ፖለቲካዊ ንጥፈታት ዝምስገን ስራሕ ከም እተዓመ በሪሁ። ኣብቲ ኣጋጣሚ ኣብ ዝሓለፉ ሰለስተ ኣዋርሕ ብሞያ ዝሰልጠኑ መንእሰያት ተመሪቖም። ኣብ መወዳእታ ጉባኤኛታት ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ንክልተ ዓመት እተገልግሎም ሓዳስ ኣካያዲት ኣካል መሪጾም። ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም ኣብ ዘስምዖ መዛዘሚ ቃል፣ ኣብ ዘሰላስልዎ ዕማም ምትሕብባርን ደገፍን ምምሕዳር ከም ዘይፍለዮም ኣረጋጊጾም። ክቡራት ተዓዘብትና፣ ኣህጉራዊ ዜና ሒዝና ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ኣብ ሱዳን ድሕሪ ምእላይ ስርዓት ኣልበሽር ነታ ሃገር ዘመሓድር ዘሎ ወተሃደራዊ መሰጋገሪ ባይቶ ምስ ተቓወምቲ ሓይልታት ከካይዶ ድሕሪ ዝቐነየ ርክባት ኣብ ገደብ መሰጋገሪ ግዜን ኣቃውማ መሰጋገሪ ፓርላማን ኣብ ስምምዕ ከም ዝበጽሐ ተቓሊሑ። ክልቲኦም ወገናት ብሰኑይ 13 ጉንበት ኣብ ዘካየድዎ ቀዳማይ ርክብ፣ እቲ ባይቶ ልኡላውነት ተባሂሉ ዝቐውም መሰጋገሪ ኣካል ስማዊ ስልጣን ጥራይ ክህልዎ፣ ስልጣን ውሳነን ምምእዛንን ፖሊሲታት ሃገር ድማ ናይ መንግስቲ ሓላፍነት ክኸውን ኣብ ስምምዕ በጺሖም። ብሰሉስ 14 ጉንበት ድሕሪ ዝተኻየደ ካልኣይ ርክብ ኣብ ዝተዋህበ ሓበራዊ ጋዜጣዊ መግለጺ፣ ክልቲኦም ወገናት ናብቲ ምስግጋር ስልጣን፣ ይቕሬታ፣ ናብ ሲቪላዊ ምምሕዳር ዝብል ናይ መወዳእታ ስምምዕ ገጾም ሰጒሞም ከም ዘለዉ ገሊጾም። ነቲ ወተሃደራዊ መሰጋገሪ ባይቶ ብምውካል ኣብቲ ዘተ ዝተሳተፈ ሌተናል ጀነራል ያስር ኣልዓጣ ንጋዜጠኛታት ኣብ ዝሃቦ መግለጺ፣ መሰጋገሪ ግዜ 3 ዓመት ክኸውን፣ ኣብቲ ናይ ፈለማ 6 ኣዋርሕ ድማ ነቲ ምስ ዕጡቓት ጉጅለታት ዝካየድ ዘተ ሰላም ቀዳምነት ክወሃብ ከም እተሰማምዑ ሓቢሮም። ብመሰረት መግለጺ ሌተናል ጀነራል ያሲር ኣልዓጣ፣ ሓጋጊ ኣካል ብ300 ኣባላት ዝቐውም ኮይኑ፣ 67 ሚእታዊት ካብዚ ንሓይልታት ናጽነትን ለውጥን፣ እቲ 33 ሚእታዊት ድማ ካብኡ ወጻኢ ንዘለዉ ሓይልታት ክወሃብ እዮም። ንሱ ኣስዒቡ፣ እቲ ናይ መወዳእታ ስምምዕ ኣብ ውሽጢ 24 ሰዓታት ክእወጅ ትጽቢት ከም ዝግበር እውን ኣሚቱ። ኣባል ተዛታዪ ጉጅለ ተቓወምቲ ሓይልታት ስዲቅ ዩሱፍ ብወገኑ፣ ባይቶ ልኡላውነት ሓንቲ ጓል ኣንስተይቲ ብእትርከቦም ሽዱሽተ ወከልቲ ዞባታትን ሰለስተ ኣባላት ወተሃደራዊ ባይቶን ከም ዝቐውም ሓቢሩ ኣሎ። እዚ ከምዚ ኢሉ እንከሎ፣ ሎሚ ኣማሲኡ ኣብ መንጎ ሰልፈኛታትን ንዕኦም ክኣልዩ ዝተዋፈሩ ሓይልታት ጸጥታን ኣብ ኣፍደገ ሚኒስትሪ ምክልኻል ብዝተኸስተ ተኹሲ ዝተሓወሶ ጎንጺ ኣብ ልዕሊ ህይወት ሰብ ጉድኣት ከም ዝወረደ ማዕከናት ዜና ኣቃሊሐን። በቲ ግጭት ሓደ ሰብ ክቕተል እንከሎ፣ ዛጊት ቁጽሮም ብልክዕ ዘይተፈልጠ ከም ዝቖሰሉ ተገሊጹ። መንግስቲ ስዑድያ ብ 14 ጉንበት ኣብ ዘውጽኦ መግለጺ፣ ኣብ ልዕሊ ክልተ መዐደኒ ነዳዲ ማእከላት ሃገሩ ብሰብ ኣልቦ ነፈርቲ ሽበራዊ መጥቃዕቲ ከም እተኻየደ ሓቢሩ። እቲ መጥቃዕቲ መቐጸልታ ናይቲ ክካየድ ዝጸንሐ ሽበራዊ ተግባራት ምዃኑ ዝገለጸ መንግስቲ ስዑድያ፣ ተሪር መልሰ ግብሪ ከም ዝወሃበሉ ተሓሳሲቡ ኣሎ። ዕጡቓት ተቓወምቲ ሓይልታት ሑቲን ናይ የመን ናይቲ መጥቃዕቲ ሓላፍነት ብምውሳድ ተወሳኺ መጥቃዕቲ ከካይዱ ምዃኖም ኣፍሊጦም ኣለዉ። ኣቐዲሞም እውን መጥቃዕትታት ሮኬት ከካይዱ ዝጸንሑ ዕጡቓት ሓይልታት ሑቲን ናይ ሰብ ኣልቦ መጥቃዕቲ ኣብ ልዕሊ መዐደኒ ማእከላት ስዑድያ ዘካይዱ እዚ ናይ ፈለማ ምዃኑ ይግለጽ። ኢራን ንዕጡቓት ሑቲን ናይ የመን ናይ ኣጽዋር ደገፍ ትገብረሎም ከም ዘላ እትኸስስ ስዑድያ፣ ኣህጉራዊ ማሕበረሰብ ኣብ ልዕሊኣ ስጉምቲ ክወስድ ክትጽውዕ ምጽንሓ ዝፍለጥ እዩ። ንጉዳይ ኢራን ብዝምልከት ምስ ኤውሮጳዊ ሕብረት ዘካየዶ ዝርርብ ዝድለ እወታዊ ምላሽ ዘይረኸበሉ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብ14 ጉንበት ኣብ ከተማ ሶቺ ምስ ፕረዚደንት ቭላድሚር ፑቲንን ሚኒስትር ጉዳያት ወጻኢ ሰርጌ ላቭሮቭን ንክልቲአን ሃገራት ኣተፋኒኑ ኣብ ዝርከብ ጉዳያት ዘተኮረ ዝርርብ ኣካይዶም። ኣብቲ ርክብ ፕረዚደንት ትራምፕ ዝምድና ክልቲአን ሃገራት ንምምሕያሽ ድሌት ከም ዘለዎ ከም ዝግንዘብ ዝጠቐሰ ፕረዚደንት ፑቲን፣ ጎኒ ጎኒ እቲ ዝመጽእ ወርሒ ሰነ ኣብ ጃፓን ዝካየድ ዋዕላ መራሕቲ ሃገራት ጉጅለ 20 ክራኸቡ ዘለዎ ድልውነት ኣረጋጊጹ። ምስ ሩስያዊ መዘንኡ ሰርጌ ላቭሮቭ ኣብ ዘካየዶ ርክብ ድማ ሚስተር ፖምፔዮ ሩስያን ኣሜሪካን ዝምድነአን ንምምሕያሽ ከም እተረዳድኡ ክገልጽ እንከሎ፣ ኣብ ጉዳይ ስምምዕ ኒኩሌሳዊ መደባት ኢራን፣ ቬንዙዌላን ሶርያን ግን ከቢድ ፍልልይ ከም ዘለወን ኣሚቱ። ሚስተር ፖምፔዮ ብፕረዚደንት ኒኮላስ ማዱሮ ዝምራሕ መንግስቲ ቬንዙዌላ ካብ ስልጣን ክእለ ክጽውዕ እንከሎ፣ ሚስተር ላቭሮቭ ብኣንጻሩ ኣሜሪካ ኣብ ልዕሊ ቬንዙዌላ እተካይዶ ዘላ ጸቕጢ ምስ ምስፋን ዴሞክራሲ ዘተኣሳስር ከም ዘይብሉ ብምጥቃስ፣ ንማሕበረ ቁጠባዊ ጸገማት ህዝቢ ዘጋድድ ብምዃኑ ከተቋርጾ ጸዊዑ። ኣብ ጉዳይ ኢራን ድማ ሚስተር ላቭሮቭ ኣሜሪካ ኣብቲ ዞባ እተካይዶ ዘላ ወተሃደራዊ ምንቅስቓስ ንጸጥታ እቲ ዞባን ዓለምናን ብኣሉታ ዝጸሉ ምዃኑ ክገልጽ እንከሎ፣ ሚኒስተር ፖምፔዮ ድማ ኢራን እትኽተሎ ዘላ ኣዕናዊ ፖሊሲታት ንረብሓታት ሃገሩ ኣብ ሓደጋ ኣውዲቕዎ ከም ዘሎ ብምሕባር፣ ሩስያ ነቲ ኣብ ልዕሊኣ ጸቕጢ ንምፍጣር ዝውሰድ ዘሎ ስጉምቲ ክተኽብሮ ጸዊዑ። እዚ ከምዚ ኢሉ እንከሎ፣ ኣሜሪካ ካብ ኢራን ክመጽእ ንዝኽእል ስግኣት ንምምካት ልዕሊ 120,000 ሰራዊት ናብ ዞባ ማእከላይ ምብራቕ ንምልኣኽ ዘኽእል ውጥን ኣውጺኣ ኣላ ክትብል ጋዜጣ ዘ ኒውዮርክ ታይምስ ንዘጋውሓቶ ወረ ፕረዚደንት ትራምፕ ስኑዕ ዜና ክብል ብ14 ጉንቦት ነጺግዎ ኣሎ። ውድብ ጥዕና ዓለም ሕማም ረሲዕ ንምግታእ ዝሕግዙ ጥዕናዊ ምኽርታት ኣውጺኡ። ነዚ ብኣውራ ኣብ ዕድመ ሽምግልና ዝኽሰት ሕማም ንምክልኻል ኣካላዊ ምንቅስቓስ ምዝውታርን ምውጋድ ምትካኽ ሽጋራን እቶም ቀንዲ ምኽርታት ምዃኖም እቲ ውድብ ኣብ ጸብጻቡ ኣስፊሩ ኣሎ። ብዘይካዚ ምግታእ ኣልኮላዊ መስተን ግቡእ ስርዓተ ኣመጋግባን እውን ነቲ ሕማም ንምክልኻል ዝሕግዙ ምዃኖም ሓቢሮም። ብገምጋም ዓመታዊ ኣስታት 10 ሚልዮን ሰባት ግዳይ ሕማም ረሲዕ ከም ዝኾኑ ዝጠቐሰ ውድብ ጥዕና ዓለም፣ እቲ ቁጽሪ ክሳብ 2050 ብሰለስተ ዕጽፊ ክዛይድ ከም ዝኽእል ኣሚቶም። ማዕረ ማዕረ እዚ ብደረጃ ዓለም ንግዳያት ንምፍዋስ ዝጠፍእ ገንዘብ ኣብ 2030 ናብ 2 ትሪልዮን ዶላር ክብ ክብል ከም ዝኽእል ይእመት። መንግስቲ ግብጺ ንርእሰ ከተማ ካይሮ ብኻልእ ሓዳስ ከተማ ንምትካእ ዝጀመሮ ፕሮጀክት ኣብ መፋርቕ 2020 ክዛዘም ከም ዝኽእል ኣሚቶም። እቲ ኣብ 2015 ብፕረዚደንት ዓብደልፈታሕ ኣልሲሲ ዝተበገሰ ናይ 58 ቢልዮን ዶላር ፕሮጀክት ኣስታት 50 ሚእታዊት ከም እተዛዘመ እዮም ኣካየድቱ ዝሕብሩ። ይኹን እምበር ሕጽረት ምወላ ነቲ ናይ ምዝዛም ግዜ ከናውሖ ከም ዝኽእል ገለ ወገናት ስግኣቶም ገሊጾም። ምድኳንዛ ካብ ከተማ ካይሮ 45 ኪሎ ሜትር ንሸነኽ ምብራቕ እትህነጽ ዘላ ሓዳስ ርእሰ ከተማ፣ ብዝሒ ህዝቢ ከተማ ካይሮ ንምቅላል ጥራይ ዘይኮነ፣ ብኣሉታ ተጸልዩ ንዘሎ ጽላት ቱሪዝም ግብጺ ኣብ ምብርባር እውን እወታዊ ተራ ከም ዝህልዋ ይእመን። ትሕተ ቅርጻዊ ኣሰራርሓ ናይዛ ሓዳስ ከተማ ብኹሉንትንኡ ካብ ናይ ከተማ ካይሮ ዝማዕበለ ምዃኑ እዩ ዝሕበር ዘሎ። ኣብዛ ከተማ ኣብ ኣፍሪቃ ዝነውሐ ክኸውን ከም ዝኽእል ዝእመት በዓል 85 ደርቢ ህንጻ ዝርከቦም 21 ሰማይ ጠቀስ ህንጻታት ይስርሑ ከም ዘለዉ ተፈሊጡ። ርእሰ ከተማ ካይሮ ልዕሊ 20 ሚልዮን ህዝቢ ከም ዝነብራ፣ ከም ሳዕቤኑ ድማ ኣብታ ከተማ ማሕበረ ቁጠባዊ ሕጽረታት፣ ብከላን ካልእ ጸገማትን ተኸሲቱ ከም ዘሎ ጸብጻባት የረድኡ። ናይ መወዳእታ ዜና ሜክሲኮ። ኣብ ሜክሲኮ ብከላ ኣየር ከተማ ሜክሲኮ ሲቲ ብልዑል መጠን ብምዝያዱ ምምሕዳር እታ ከተማ ህጹጽ ናይ እዋን ሓደጋ ድንጋገ ኣዊጁ። እቲ ብከላ ኣብ ወሰናስን እታ ከተማ ብዝተኸስተ ሓደጋ ባርዕ መሮር ከም እተጋደደ ምምሕዳር እታ ከተማ ሓቢሮም። ንሳዕቤናት ብከላ ንምክልኻል ነበርቲ ኣብ ምንቅስቓሳቶም መከላኸሊ ክወድዩ፣ ኣባይቶም ክዓጽዉ፣ ኣረጋውያንን ዕሸላትን ድማ ንግዳም ከይወጹ ጻውዒት ቀሪቡሎም። ተኸሲቱ ዘሎ ልዑል ሙቐት ዝዓብለሎ ኩነታት ኣየር ነቲ ብከላ ከም ዘዛየዶ ዝገለጹ እቶም ሰብ መዚ፣ መጠን ርእየት ኣንቆልቂሉ ከም ዘሎ ኣረዲኦም። ኣብ ሓደ እዋን ናብ ኣዝዩ ሓደገኛ ደረጃ ደይቡ ዝነበረ መጠን ብከላ ኣየር ሜክሲኮ ሲቲ፣ ካብ 1990ታት ጀሚሩ ጽቡቕ ምምሕያሽ ኣመዝጊቡ እኳ እንተነበረ፣ ኣብ ዝሓለፈ 5 ዓመታት ግን ዳግማይ ክዓርግ ከም ዝጀመረ ጸብጻባት ይገልጹ። ነቲ ብከላ ንምቁጽጻር፣ ነቲ ተኸሲቱ ዘሎ ባርዕ መሮር ንምጥፋእ ልዑል ጻዕርታት ይካየድ ከም ዘሎ እዮም ሰብ መዚ እታ ከተማ ዝሕብሩ። ሓፈሻዊ ዜና ተዛዚሙ ኣሎ። ዝኸበርኩም ተዓዘብቲ፣ ብምክትታልኩም ነመስግን። ሰናይ ለይቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ብሃገራዊ ፌደሬሽን ኩዕሶ እግሪ ኤርትራን ፊፋን እተወደበ ንናይ ኣካላዊ ብቕዓት ኣሰልጠንቲ ጋንታታት ኩዕሶ እግሪ ናይ ኣሰልጠንቲ ስልጠና ካብ 6 ክሳብ 10 ግንቦት 2019 ኣብ ኣዳራሽ ሃገራዊ ፌደሬሽን ኩዕሶ እግሪ ኤርትራ ብናይ ፊፋ ኢንስትራክተር ሚስተር ካሪም ማሉክ ተዋሂቡ። እዚ ንተኸታታሊ 5 መዓልታት እተዋህበ ናይ ክልሰ ሓሳባውን ግብራውን ትምህርቲ ካብ ሽዱሽቲኤን ዞባታት ሃገርና ንዝተዋጽኡ ኣቐዲሞም ክልተ ተኸታታሊ ስልጠና ዝወሰዱ 29 ኣሰልጠንቲ ኩዕሶ እግሪ ኮይኑ፣ እዚ ንሕጂ ድማ ንሳልሳይ እዋን ዝወሃብ ዘሎ ኮይኑ፣ መቐጸልታን ራብዓይን ክፋልን ከኣ ኣብ ዝቕጽል ዓመት ክወሃብ እዩ። ኣብ ናይ መዛዘሚ ዕለት እቲ ስልጠና ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃም ተረኺቡ ንናይ ፊፋ ኢንስትራክተር ሚስተር ካሪም ዘለዎ ኣድናቖት ብምግላጽ፣ ትሕዝቶ እቲ ትምህርቲ ብዘለዎ ዓቕሚ ናብ ሰልጠንቲ ብዝግባእ ንክበጽሕ ንዘካየዶ ጻዕሪ ንኢዱን ምስጋንኡ ገሊጹ። ብተወሳኺ ሰልጠንቲ ንዝቐሰምዎ ግብራውን ክልሰ ሓሳባውን ትምህርቲ ንናብ ጋንታቶም ምስ ከዱ ብዝግባእ ክሰርሕሉን ኣብ ኩዕሶ እግሪ ኤርትራ ከኣ ዓይነታዊ ለውጢ ከምጽኡ ተላብዩ። ኢንስትራክተር ከሪም ብወገኑ ሃገራዊ ፌደሬሽን ኩዕሶ እግሪ ኤርትራ ብሓፈሽኡ ኣብ ኩሉ ዓይነት ዕድመ ኩዕሶ እግሪ ብፍላይ ከኣ ኣብ ናይ ደቂ ኣንስትዮ ንዘለዎ ንዘርእዮ ዘሎ ዕቱብነት ብምድናቕ ቀጻልነት ክህልዎን ደረጅኡ ክብ ከም ዘብልን ዘለዎ እምንቶ ብምግላጽ፣ ንተገብረሉ ፍሕሹው ኣቀባብላን ካብ ተምሃሮ ንዘርኣዮ ስፖርታዊ ድሌትን ኣመስጊኑ። ከምዚ ኢሉ እንከሎ፣ ኤርትራዊ ተቐዳዳማይ ክለብ ኮፊድስ ናትናኤል ብርሃነ ዝሳተፎ ዘሎ መበል 14 ግዜኡ ኣብ ምክያድ ዝርከብ ዙር ካሊፎርኒያ ትማሊ ሰሉስ ብናይ ሳልሳይ መድረኽ ቀጺሉሉ ኣብ ዝነበረ ተቐዳደምቲ 207 ኪሎ ሜተር ሸፊኖም። ኣብ መወዳእታ ዝተገብረ ርብርብ ድማ ተቐዳዳማይ ክለብ ኪክስቴፕ ፈረንሳዊ ረሚ ካቫና ብ5 ሰዓትን 44 ደቂቕን 22 ካልኢትን ዕዉት ክኸውን እንከሎ፣ ኤርትራዊ ናትናኤል ብርሃነ ድማ ምስታ ልዕሊ 40 ተቐዳደምቲ ዝሓዘለት 7 ደቂቕን 47 ካልኢትን ዝደሓረት ካልኣይቲ ጉጅለ ብምዃን ንውድድሩ 21 ተርታ ብምሓዝ ፈጺምዎ። ዙር ካሊፎርኒያ ሎሚ እውን ብናይ ራብዓይ መድረኽ ውድድር ክቕጽል እዩ። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።